በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅድሚ ወጋሕታ ጽባሕን ቅድሚ መዓልትን ለይትን መላእኽቶም ከይተፈጥሩ ህልው ዝኾንካ አምላኽ ነመስግነካ ኣለና። ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ ዓለም ዝፈጠሮ በዘይ ዓንዲ በዘይ መሰረት ይኹን ኣብ ዝበሉ ኩሉ ኮነ ከም ዓይኒ ቅጽበት ኣብ ትሕቲ ሰማይ ዝገዝእ ንኹሎም ፍጥረታት ንሰብ ገበሮ ብኣምሳሎም ካብ ሕቱም መሬት እልል ንበል እልል ንበል ፍጥረታት ኢዶም ንቅድስ ሥላሴ ፍጣሪና ኣጋዕዝተ ዓለም ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ ንኹሎ እንጋዴ ዓርኪ ድኻታት ኣልባሲ ዕሩቓት መንከም አብርሃም ጠበቓ ሓጥኣን ኣቦ ብዙሓት ኣብ ደገ ድንኳን ክጽበ ብሃርሃረት ቀትሪ ብሓድነት ብሰለስትነት ተገልጸሉ ልዑል ፈጣሪ እልል ንበል እልል ንበል ፍጥረታት ኢዶም ንቅድስ ሥላሴ ፍጣሪና ኣጋዕዝተ ዓለም ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ ዓይኑ አንቃዕሪሮ ብተመስጦ ናብ ሰማይ ጠመተ እልፍ አእላፋት ከመስግንዎ ተመልከተ ክዳኑ ጻዕዳ ከም ጸምሪ ነበልባል መንበሩ ንዘለዓለማዊ ንጉሥ ዳንኤል ረአየ ክዝምሩ እልል ንበል እልል ንበል ፍጥረታት ኢዶም ንቅድስ ሥላሴ ፍጣሪና ኣጋዕዝተ ዓለም ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ ኩልና ንጠምት ናብታ ወደ ምስጢር ዝኾነት ዮርዳኖስ ወልድ ዝተጠምቀላ ብፍጹም ትሕትና ብኢድ ዮሃንስ ኣብውን መስከረ ብዘደንቕ ድምፂ ካብ ሰማያት መንፈስ ቅዱስ በኣምሳል ርግቢ ተገልጸ ብስብሃት እልል ንበል እልል ንበል ፍጥረታት ኢዶም ንቅድስ ሥላሴ ፍጣሪና ኣጋዕዝተ ዓለም ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ
ሙሴ ክብር ይሁን ለሥላሴ ክብር ይሁን ለሥላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ